ሰላም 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 ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ሰላም ክትህልዉ በዓል ሙሉእ ተስፋ እየ። እምበኣር ሎማዓንቲ ድማ መቐፀልታ ናይቲ ዝሓለፈ ቃላት፣ ሓሳባት ከምኡ ብትግርኛ ማለት እዩ ዝረኣናዮ፣ ሎማዓንቲ እውን ናቱ መቐፀልታ ክህልወና እዩ ማለት እዩ። ሰናይ ምክትታል። Netjes፣ netjes፣ netjes ፅፉፍ ማለት እዩ። Netjes ፅፉፍ። Hij heeft me netjes behandeld. Hij heeft me netjes behandeld. እንዳብለና ኣሎ። ንሱ ንዓይ ብፅቡቕ ሒዙኒ። ንሱ ንዓይ ብፅቡቕ ሒዙኒ ማለት እዩ። Hij heeft me netjes behandeld. Het politiebureau፣ het politiebureau መደበር ፖሊስ ማለት እዩ። እቲ ናይ እንዳ ፖሊስ፣ መደበር ፖሊስ። Het politiebureau. Je moet de diefstal van je fiets aangeven op het politiebureau. Je moet de diefstal van je fiets aangeven op het politiebureau. እንታይ ይብለና ኣሎ? ስርቂ ብሽክለታኻ ኣብ መደበር ፖሊስ ጸብጻብ ክትህብ ኣለካ ይብለና ኣሎ ማለት እዩ። እቲ ጸብጻብ ሳይክልካ ከም ተሰረቐሲ ናብቲ እንዳ ፖሊስ ከተመልክት ኣለካ ንብል ኣለና ማለት እዩ። እንዳ ፖሊስ ኬድካ ከተመልክት ኣለካ ንብል ኣለና ማለት እዩ። Je moet de diefstal van je fiets aangeven op het politiebureau. Lenen፣ lenen፣ lenen ምልቃሕ ማለት እዩ። Lenen ዝኾነ ምልቃሕ ገንዘብ ክኸውን ይኽእል ዝኾነ ማለት እዩ። ምልቃሕ lenen። Kun je mij 100 euro lenen? Kun je mij 100 euro lenen? Kun je mij 100 euro lenen? እንታይ ይብለና ኣሎ? 100 ዩሮ ገንዘብ ከተለቅሓኒ ትኽእል ዶ ኢልና ንሓታ ኣለና ማለት እዩ። Kun je mij 100 euro lenen? 100 ቅርሺሲ ወይ ዩሮስ ከተለቅሓኒ ትኽእል ዶ ንብል ኣለና ማለት እዩ። ወይ ከተለቅሐኒ ትኽእል ዶ፣ ክትኽእል ዶ ንብል ኣለና ማለት እዩ። ብዘየገድስ ጾታ። Kun je mij 100 euro lenen? Stelen፣ stelen ምስራቕ እዩ። እዚ ድማ stelen ምስራቕ። Mijn derde fiets is nu ook gestolen. Mijn derde fiets is nu ook gestolen. እንታይ ይብለና ኣሎ? Mijn derde fiets is nu ook gestolen. ሕጂ ድማ እታ ሳልሰይቲ ብሽክለታይ ተሰሪቓ ንብል ኣለና ማለት እዩ። ሳልሰይቲ ሳይክልካ ሕጂ ኸዓ ተሰሪቓ ማለት እዩ። ቅድሚኣ ዝነበረ ተሰሪቐንስ ሕጂ ኸዓ መበል ሳልሰይቲ ምስ ገዛእካ ድማ ተሰሪቓትካ ማለት እዩ። Mijn derde fiets is nu ook gestolen. Controleren፣ controleren፣ controleren ምቁጽጻር ማለት እዩ። ምቁጽጻር ወይ ከዓ ቁጽጽር። Heb je gecontroleerd of het licht uit is? Heb je gecontroleerd of het licht uit is? እንታይ ኢሉና ኣሎ? እቲ መብራህቲ ጠፊኡ ኣይጠፍአንሲ መርሚርካዮ ዶ ወይ ተቆጻጺርካዮ ዶ ንብለና ማለት እዩ። እቲ መብራህቲሲ ጠፊኡ ኣይጠፍአንስ ርኢኻዮ ዶ ወይ ተቆጻጺርካዮ ዶ ወይ መርሚርካዮ ዶ ንብለና ማለት እዩ። ኬድካስ ርኢኻዮ ዶ? ጠፊኡ ኣይጠፍአንስ ርኢኻዮ ዶ ንብለና ማለት እዩ። ተቆጻጺርካዮ ዶ? Heb je gecontroleerd of het licht uit is ንብል ኣለና ማለት እዩ። Belangstelling፣ belangstelling፣ belangstelling ድልየት ማለት እዩ። Belangstelling ድልየት። Er was geen belangstelling voor de schilderijen. Er was geen belangstelling voor de schilderijen. Schilderijen. እንታይ ይብለና ኣሎ? ኣብተን ስእልታት ተገዳስነት ኣይነበረን። ነተን ስእልታትሲ ዝግደሰለንሲ ኣይነበረን ንብል ኣለና ማለት ብሓጺሩ። Er was geen belangstelling voor de schilderijen. Aanwezig, aanwezig, aanwezig ተረኺቡ ወይ ከዓኒ ኣብኡ ነይሩ ወይ ኣብኡ ኣሎ። Aanwezig ምህላው እዩ፣ ተረኺብኩም ምርካብ እዩ፣ ምርኻብ ተረኺቡ፣ ተረኪቡ ምህላው እዩ። Alle leerlingen waren aanwezig vandaag. Alle leerlingen waren aanwezig vandaag. እንታይ ይብለና ኣሎ? ሎሚ ኩሎም ተምሃሮ ኣብኡ ነይሮም ወይ ተረኺቦም ወይ ከዓ ናብ ክላስ መፂኦም ይብለና ማለት እዩ። ከምዚ ኣላ፣ ትምህርቲ ሽምካ ትፅዋዕ፣ ኣለኻ ድየ ኣለኻን ኣብኪርካ ድኻ ወላስ መፂኻ ንምፍላጥ ማለት እዩ። ከምኡ እዩ aanwezig ድማ ምህላው እዩ ማለት እዩ። እንድሕር ኣለኻ ኮንካ aanwezig ትብል ማለት እዩ። Aanwezig ተረኺቡ ኣብኡ ነይሩ። Ik ben aanwezig፣ aanwezig ኣብ ትጥቀመሉ ኩሉ ግዜ እንተ ደኣ ኩሉ ግዜ ህሉው ኮይኑ ማለት እዩ። ኣብቲ ግዜ እሱ እንተ ነይሩ ማለት እዩ፣ ተተረኺቡ ማለት እዩ። Alle leerlingen waren aanwezig vandaag. Afwezig, afwezig ኣይተረኽበን ማለት እዩ። እዚ ኸዓ ኣንጻር ናይዚ aanwezig ኣብዚ ንሪኦ ዘለና ማለት እዩ። Aanwezig ምርካብ ወይ ከዓ ምህላው ኢልና ነርና። Afwezig ድማ ምብኳር ማለት እዩ። ብሓፈሻ ዘየለ ማለት እዩ። ኣይተረኽበን ማለት እዩ። Ja, hoeveel studenten waren vandaag afwezig? Hoeveel studenten waren vandaag afwezig? እንታይ ይብለና ኣሎ? ሎሚ ክንደይ ተማሃሮ እዮም ነይሮም ወይ ከዓ ክንደይ ተማሃሮ እዮም ኣብኪሮም ነይሮም? ሎሚ ክንደይ ተማሃሮ እዮም ኣብኪሮም ነይሮም? Hoeveel studenten waren vandaag afwezig? Veiligheid, veiligheid ድሕነት ማለት እዩ። Veiligheid ድሕነት። In verband met de veiligheid moet je een autogordel om. In verband met de veiligheid moet je een autogordel om. እንታይ ይብለና ኣሎ? ንድሕነትካ ኢልካ ቁልፊ መንበር ክትገብር ኣሎካ ይብለና ማለት እዩ። ንድሕነትካ ኢልካ ናይቲ ኣብ መኪና ከለኻ እቲ ትዕጠቖ መዕጠቒ ንሱ ክትጥቀም ክትክእል ኣለካ ማለት እዩ። ንድሕነትካ ኢልካ ማለት እዩ። ዝኾነ ከጋጥመካ ስለ ዝኽእል ንሱ ሓገዝ ስለ ዘለዎ ወይ ከድሕነካ ስለ ዝኽእል ወይ ንሱ ክከላኸልካ ስለ ዝኽእል ንሱ ክትገብር ክትክእል ኣለካ ንድሕነትካ ንብል ኣለና ማለት እዩ። In verband met de veiligheid moet je een autogordel om. Verplicht, verplicht ግዴታ። Verplicht ግዴታ ማለት እዩ። ዘይተርፍ ክግበር ዘለዎ። Verplicht. Je bent verplicht een helm te dragen op de brommer. Brommer. Je bent verplicht een helm, sorry, een helm te dragen op de brommer. ኣብ ግዜ ምዝዋር ሳይክል ዓይነት ሞተር ማለት እዩ መከላኸሊ ክትገብር ኣሎካ ንብል ማለት እዩ። መከላኸሊ ናይ ርእሲ ማለት እዩ ክትገብር ኣሎካ ንብል ኣለና ማለት እዩ። Noodzakelijk, noodzakelijk ህፁፅ ኣድላይ ማለት እዩ። ህፁፅ ኣድላይ ማለት እዩ። ብጣዕሚ ኣድላይ ህፁፅ ማለት እዩ። Noodzakelijk ቀዳምነት ዝወሃቦ ማለት እዩ። ህፁፅ ኣድላይ ማለት እዩ። Een noodzakelijke reparatie. Een noodzakelijke reparatie. ኣድላይ ጽገና፣ ኣድላይ ጽገና። Samenwerken, samenwerken ብሓንሳብ ምስራሕ ማለት እዩ። ብሓንሳብ ኮንካ ምስራሕ። Samenwerken. Als we samenwerken, kunnen we veel bereiken. Als we samenwerken, kunnen we veel bereiken. እንታይ ይብለና ኣሎ? ብሓባር እንተዓዩና ወይ እንተሰሪሕና ብዙሕ ክንዓምም ንኽእል ኢና ወይ ብዙሕ ክንበጽሕ ወይ ብዙሕ ክንፈልጥ ንኽእል ኢና ንብል ኣለና ማለት እዩ። Als we samenwerken, kunnen we veel bereiken. Zelfstandig werken፣ ነብስኻ ክኢልካ ምስራሕ ማለት እዩ። ኣብዚ ምስ samenwerken ክንብሎ ጸኒሕና ብሓንሳብ ምስራሕ፣ እዚ ድማ ናቱ ኣንጻር zelfstandig werken፣ ነብስኻ ክኢልካ ምስራሕ ማለት እዩ። Ik werk graag zelfstandig. Ik werk graag zelfstandig. እንታይ ይብለና ኣሎ? ብርእሰይ ክሰርሕ ይደሊ እየ ንብል ኣለና ማለት እዩ። ብጣዕሚ ነብሰይ ክኢለ ክሰርሕ ደስ እዩ ዝብለኒ ወይ ይደሊ እየ ንብል ኣለና ማለት እዩ። Ik werk graag zelfstandig. ኦኬ እምበኣር ክቡራት ተኸታተልቲ ሓበን ቤትና ኤርትራ፣ ናይ ሎማዓንቲ ቪድዮይ ናይ ዝሓለፈ መቐጸልታ ቪድዮ ማለት እዩ። ንሎማዓንቲ እውን እዚኣ ቪድዮ እዚኣ ኣብዚ ክኣኽለና እዩ ማለት እዩ። ኣብ ዝመጽእ ድማ መቐጸልታ ናይዚ እውን ኣለና ማለት እዩ። ቀጻሊ እዩ። ኣብ ዝመጽእ ቪድዮ ክንራኸብ ኢና። ሰሰናዩ። ቻው።